11 ሰባት ናይ ሓንቲ ስድራ ኣባላት ብሓደ መዓልቲ ብሓደ ሰዓት ከምኡውን ኣብ ብሓደ ዓይነት ምኽንያት ህይወቶም ሓሊፉ። ብኸመይ ኣበይ ዝብሉ ነገራት ኣብዛ ቪድዮ እዚኣ ክምልሰልኩም እየ። ክሳብ መወዳእታ ተኸታተሉኒ። Let's go። እቲ ታሪኽ ወይ እቲ ፍጻሜ ዝጅምረሉ 12 ኣባላት ዝሓቖፈት ሓንቲ ስድራ ቤት ነይራ። እዞም ስድራ እዚኦም ኣብ ገጠር እዮም ዝቕመጡ ነይሮም፣ ብሕርሻ እዮም ዝቕመጡ ነይሮም። ድሕሪ እዚ ኣቦኦም ወይ ከዓኒ ሓላፊ ናይታ ገዛ ወይ ከዓ ወሳኒ ናይታ ገዛ ንግዲ ይፍትን ስለ ዝነበረ ንከተማ ይኸይድ ነይሩ። ስለዚ ኣብ ከተማ ንክኸይድ ከሎ ከዓኒ ምስኡ ክሕግዝዎ ዝኽእሉ ካብታ ኣባላት ናይታ ስድራ ይማላእ ነይሩ ማለት እዩ። ስለዚ ንውሑዳት ዓመታት ድሕሪ ምስራሕ ዝሓሸ እቶት ክረክብ ስለ ዝኸኣለ ወይ ከዓ ዝሓሸ ህይወት ኮይኑ ስለ ዝተሰምዖ ኣብ ናይ ከተማ ብምሉኦም እቶም ስድራ ወይ ከዓ 12 ኣባላት ዝሓቖፈት ስድራ ኣብ 2007 ጠቕሊሉ ናብ ከተማ ይኣቱ ማለት እዩ። ብምሉእ ስድራ ቤት ከተማ ምስ ኣተዉ እውን ብጎረባብቶም ይኹን ብፈለጦም ኣዝዮም ኣዝዮም ፍትዋት እዮም ነይሮም። ብዝነበሮም ባህሪ፣ ብዝነበሮም ትሕትና ኣዝዮም ፍትዋት እዮም ነይሮም። ኣቦኦም እውን ብዝነበሮ ትሕትናን ብዝነበሮ ናይ ጎረባብቲ ተፈታውነትን ሽሙ ገዲፎም ብምሉእ ሰብ ፓፓ ብምባል እዮም ዝጽውዕዎ ነይሮም። ኣዲኦም እውን ኣዝያ ኣዝያ ፍትውትን ንዝጠመየ ወይ ከዓ ንዝተሸገረ ተብልዕን ተኸድንን ብምንባራ በቲ ኣብቲ ከባቢ ዝነበሩ ሰባት ኣዝዮም ኣዝዮም ፍትዋት እዮም ነይሮም ማለት። ዝነብሩሉ ዝነበሩ ገዛ ግራውንድ ፕላስ 1 እዩ ነይሩ። ስለዚ እታ ላዕለወይቲ ብምሉኦም እቶም ስድራ ዝቕመጡላ ከም መንበሪ ገዝኦም ይጥቀሙላ ነይሮም ማለት እዩ። እታ ታሕተወይቲ ከዓኒ ድኳን እዮም ገይሮማ ነይሮም። ስለዚ ኣብዛ ድኳን እዚኣ ዘምፅዎ ንብረት ወይ እውን ዝሸጥዎ ዝነበሩ ንብረት ኳሊቲ ዘለዎን ኣዝዩ ፅቡቕ ብምንባሩን ከምኡውን ዋግኡ ከዓኒ ምስ ናይ ካልእ ኣነፃፂርካ ብጣዕሚ ትሑት ስለ ዝነበረን ብዙሕ ሰብ እዩ ዓሚል ነይርዎም። ሓደ ሓደ ግዜ እውን ንብረቶም ንኽገዝኡ ክሳብ ሪጋ ይስርዑ ነይሮም ማለት እዩ። ብብዝሒ ዓማዊል ነይሮሞም። ሓደ ሓደ ግዜ እውን ክሳብ ሪጋ ተሰሪዖም እዮም ንብረቶም ዝገዝኡ ነይሮም። ስለዚ እዞም ስድራ እዚኦም ፅቡቕ ዝኾነ ኣታዊ ዝነበሮም፣ ፅቡቕ ዝኾነ ናብራ ዝነበሮም ስድራ እዮም ነይሮም ማለት እዩ። ናይዞም ስድራ ሓላፊ ወይ ከዓ ናይዞም ስድራ ቀንዲ ወሳኒ ቦብ ፖል እዩ ዝበሃል ነይሩ ወይ ከዓኒ ኣቦኦም ማለት እዩ። ኣቦኦም ቀንዲ ወሳንን ሓላፍን ናይታ ገዛ እዩ ነይሩ። እንተኾነ ግን ድሕሪ ውሑዳት ዓመታት ኣብታ ድኳን ድሕሪ ምስርሖም ኣቦኦም ይመውት። ድሕሪ እዚ ድሕሪ ኣቦኦም ምሟቱ ጎረባብቶም ይኹኑ ፈለጥቶም ኣዝዮም ኣዝዮም እዮም ፈሪሖም ነይሮም። ምኽንያቱ ኣቦኦም ስለ ዝሞተ እዞም ስድራ እዚኦም ክብተኑ እዮም ወይ እዞም ስድራ እዚኦም ፋሕ ክብሉ እዮም፣ እቲ ዝነበሮም ፅቡቕ ባህሪ ከጥፍኡ እዮም ብምባል ኩሉ ሰብ ይሰግእ ነይሩ ማለት እዩ። እንተኾነ ግን እዞም ስድራ እዚኦም ድሕሪ ኣቦኦም መሊሶም እዮም በርቲዖም ወይ ከዓ መሊሶም እዮም ሓይሎም፣ ኣታዊኦም መሊሱ ክውስኽ ጀሚሩ፣ ኩሉ ነገሮም መሊሱ እዩ ክውስኽ ጀሚሩ ማለት እዩ ድሕሪ ሞት ኣቦኦም። ካብኡ ሓሊፉ እውን ብሃይማኖቶም ወይ ከዓ ብእምነቶም ኣዝዮም ሓያላት ኮኑ ወይ ከዓ ኣዝዮም ፅኑዓት ኮኑ። እቶም ጎረባብቲ እውን ብዝረኣይዎ ነገር ብዙሕ ኣይተጠራጠሩን ወይ ከዓ ድሕሪ ኣቦኦም ክንድኡ ምሕያሎም ብዙሕ ኣብ ጥርጥር ክእትዎም ኣይከኣለን። እንተኾነ ግን ነዚ ለውጢ ናይዞም ስድራ ዝመርሕ ብድሕሪ መጋረጃ ሓደ ምስጢር ነበረ። ድሕሪ እዚ እዞም ስድራ ብከምዚ ዓይነት ኣነባብራ ንልዕሊ 11 ዓመት ዝኣክል ነበሩ ማለት እዩ። ድሕሪ 11 ዓመት ኣብ ጁላይ 1 2018 እቲ ድኳን ሰዓት 5 ክሳብ ሰዓት 5:30 ንግሆ እዩ ዝኽፈት ነይሩ። ኩሉ ግዜ ሰዓት 5 ክሳብ ሰዓት 5:30 እዮም ዝኸፍትዎ ነይሮም። እንተኾነ ግን እቲ ድኳን ኣይተኸፈተን ማለት እዩ። ኣብዚ ጁላይ 1 2018 ንግሆ ዓማዊል ዝፅበይዎም፣ ሪጋ ተሰሪዖም ዝፅበይዎም፣ እንተኾነ ግን እቲ ድኳን ኣይተኸፍተን። ድሕሪ እዚ ሓደ ናይ ቀረባ ጎረቤቶም ወይ ከዓ ናይ ቀረባ ዝፈልጦም ሪጋ ተሰሪዖም ስለ ዝረኣየ ወይ ከዓ ክሳብ ሕጂ እውን ስለ ዘይምኽፋቶም ስለ ዝገረሞ ቴሌፎን ደዊሉ ደሃይ ክገብር ፈተነ ማለት እዩ። እንተኾነ ግን ቴሌፎን ትድውል እንተኾነ ዝቕበላ ሰብ የለን ማለት እዩ። ስለዚ ንገዝኦም ንውሽጢ ክኣቱ ወሰነ ማለት እዩ። ንውሽጢ ገዝኦም ኣብ ዝኣተወሉ እቲ ገዛ ተገፍቲኑ ጸኒሕዎ፣ ኣይተዓጽዎን ጸኒሕዎ። ስለዚ ንውሽጢ ገዝኦም ኣትዩ ዝረኣዮ ነገር ከዓኒ ምእማን ኣብይዎ ወይ ከዓኒ ክሳብ ኣብ ዘለዎ ዝወደቕ ኮነ ማለት እዩ። ድሕርዚ ብስንባደ እንዳተገላበጠ ንድሕሪት ብምውጻእ ኣብቲ ከባቢ ዝነበረ ፖሊስ ነገሮ ማለት እዩ። እቲ ፖሊስ እውን እቲ ዝነገሮ ነገር ብምንጋር ጥራይ ስለ ኣዝዩ ዝኸበዶ ኣብቲ ኣፍ ደገ ኮይኑ ነብሱ ኣረጋጊኡ ማለት እዩ። ንውሽጢ ኣትዩ ቸክ ገበረ። ፖሊስ እውን ብዝረኣዮ ነገር ኣዝዩ ስለ ዝሰንበደ ብዙሕ ከይደንጎየ 10 ሰከንድ እውን ከይጸንሐ ርእይ ኣቢልዎም ቀልጢፉ ተመሊሱ ካብቲ ገዛ ወጸ ማለት እዩ። እቲ ዝረኣዮ ነገር ከዓኒ 11 ኣባላት ናይዛ ስድራ ተሓኒቖም ሞይቶም ጸኒሖሞ ማለት እዩ። ናይዞም ስድራ ኣማውታን ሙሉእ ታሪኾምን ከዓኒ እዛ ትርእይዋ ዘለኹም ዳያሪኣ ንኹሉ መሊሳቶ። ኣብ 2007 ኣቦኦም ድሕሪ ምሟቱ ድሕሪ ሰለስተ ኣርባዕተ መዓልቲ ናይ ሃይማኖት ኣቦኦም ወይ ከዓኒ ቀሺ ንበሎ ናብ ገዝኦም መጺኡ ይጽለየሎም ነበረ። እንዳጸለየሎም ከሎ ኣብ መንጎ ጸሎት እቲ በኹሪ ወዶም ወይ ከዓኒ ላሊት ዝተባህለ በኹሪ ወዶም ኣብ መንጎ ጸሎት ክዝምር ጀመረ። ኣብዚ ግዜ ኩሉ ቤተሰብ ኣዝዩ ሰንበደ ማለት እዩ። ኣዝዩ ከዓ ተገረመ። ምክንያቱ ቅድሚ ሕጂ ላሊት ሓደጋ ኣጋጢምዎ ስለ ዝነበረ ኣይኮነን ዶ ክዝምር ንክዛረብ ወላ ኣዝዩ ኣዝዩ ይሽገር እዩ ነይሩ ማለት እዩ። ኣብዚ ጸሎት ዝገብርሉ ሰዓት ክዝምር ምጅማሩ ኣዝዮም ተገሪሞም ብኣትኩሮት ይጥምትዎ ነይሮም ማለት እዩ። ካብታ መዓልቲ እያ ጀሚሩ ከዓኒ ላሊት ጥዑይ ክዛረብን ናብ ንቡር ጥዕንኡን ክምለስ ጀመረ ማለት እዩ። ምስኡ ከዓኒ ዳያሪ ክጽሕፍ ጀመረ። መጀመርያ ዝጽሕፎም ነበረ ጽሑፋት እኳ መዓልታዊ ህይወቱ ወይ ከዓኒ ኖርማል ነገር እንተነበሩ፣ ድሓር ግን ትእዛዝ ዘለዎም ጽሑፋት ክጽሕፍ ጀመረ ማለት እዩ። ቅድሚኡ ግን እቶም ስድራ ኣብ መንጎ ጸሎት ከለዉ ላሊት ክዛረብ ምጅማሩ ምስ ረኣዩ ናይ ኣቦኦም መንፈስ ናብ ላሊት ከም ዝመጸ ወይ ከዓ ናይ ኣቦኦም መንፈስ ኣብ በኹሪ ወዶም ከም ዝመጸ እዮም ዝሓስቡ ነይሮም። ስለዚ ኣቦና ኣይሞተን፣ ብመንፈስ ኣብ በኹሪ ወድና ኣሎ ኢሎም እዮም ዝሓስቡ ነይሮም ማለት እዩ። ከምኡ ስለ ዝሓስቡ ከዓኒ ትእዛዝ ናይ ላሊት ወይ ከዓ ናይ በኹሪ ወዶም የተግብሩ ነይሮም። ኣቦኦም ከም ዝኣዘዞም ገይሮም ከዓ ይሓስቡ ነይሮም ማለት እዩ። ላሊት ብኸመይ እዩ ዝእዝዞም ነይሩ እንድሕር ኢልና ከዓኒ ኣብቲ ዳያሪ ዝጽሕፎ ነይሩ። ንዖም ኣይነግሮምን እዩ፣ ግን ኣብቲ ዳያሪ ይጽሕፎ ነይሩ። ስለዚ ኣብቲ ዳያሪ ዝጸሓፎ ነገር ከዓኒ ኣቦኦም ከም ዝበሎም ገይሮም ይሓስቡ ነይሮም ማለት እዩ። ሓደ ካብ ትእዛዝ ከዓ እንታይ እዩ? ስእሊ ናይ ኣቦኦም ብብላክ ኤንድ ዋይት ፕሪንት ብምግባር ስእሊ ናይ ኣቦኦም ኣብ ገዝኦም ዘርጊሖም ናብኡ ክጽልዩ ማለት እዩ። ሓደ ትእዛዝ ነይሩ። ድሓር ከምኡ እንዳበለ ከዓኒ እቲ ትእዛዝ ክኸብድ ጀመረ፣ ወይ ከዓኒ እቲ ላሊት ኣብቲ ዳያሪ ዝጽሕፎ ዝነበረ ትእዛዛት እንዳኸበደ ክመጽእ ጀመረ። እንተኾነ ግን ናይ ኣቦና ትእዛዝ እዩ ብምባል ንኽገብርዎ ድሕር ኣይብሉን እዮም ነይሮም። ምክንያቱ ኣቦኦም ብጣዕሚ ዝፈትውዎ ስለ ዝነበሩ፣ ኣይኮኑን ንሶም ጎረባብቲ እውን ዝፈትውዎ ስለ ዝነበሩ፣ ናይ ኣቦኦም ትእዛዝ እዩ ብምባል ዋላ ይኽበድ ይገብርዎ ነይሮም ማለት እዩ። ካብኡ ሓሊፉ ከዓኒ ህይወቶም እሱ ከም ዘድሕኖም ገይሮም እዮም ዝሓስቡ ነይሮም። ስለዚ ንትእዛዙ ንኸየተግብሩ ድሕር ኣይብሉን እዮም ነይሮም። ደቁ ክኾኑ ይኽእሉ እዮም፣ ደቁ ደቁ ብምሉኦም ኣብታ ገዛ ዝርከቡ ስድራ ካብ ትእዛዝ ኣቦኦም ኣይወፁን እዮም ነይሮም። ካብኡ ሓሊፉ ከዓ ብግሊ ዋላ ክእዝዞም ጀሚሩ። ኣብዛ ስድራ ከም ትርእይዎም 11 ኣባላት እዮም ዘለዉ፣ ደቆም፣ ደቂ ደቆም ሓዊስካ ማለት እዩ። ስለዚ በብግሊ ብውልቂ እስኻ ከም ዝግበር፣ እስኻ ከም ዝግበር እንዳበለ እውን ነንውልቆም ክእዝዞም ጀሚሩ ማለት እዩ። ዋላ ኣብቲ ስርሖም ከይተረፈ እዚ ክንገዝእ ኣለና፣ እዚ ክንገዝኦ የብልናን፣ እዚ ክንድዚ ክንሸጦ ኣለና ዝብል ነገር እውን ይእዝዞም ነይሩ ማለት እዩ። መዓስ ክንጽሊ ኣለና፣ መዓስ ክንድቅስ ኣለና ዝብል ነገር እውን ብምሉኡ ብትእዛዝ ኣቦኦም ወይ ከዓ ብትእዛዝ እቲ በኹሪ ወዶም ዝጽሕፎም ዝነበረ እዮም ዝኸዱ ነይሮም። ሓደ ካብቲ መዓልታዊ ከተግብርዎ ዝግደዱ ዝነበሩ ነገር እንድሕር ሃልዩ ከዓ እንታይ እዩ? ኣብ ዝሃለዉ ይሃልዉ ወይ ከዓ ኣብ ዘምሰዩ ያምስዩ ሰዓት 9 ናይ ምሸት ኩሎም ገዛ ይርከቡ እሞ ብምሉኦም ተኣኪቦም ናብ ኣቦኦም ስእሊ እንዳጠመቱ ኣብ ቅድሚኦም ከዓኒ እቲ በኹሪ ወዶም ደው ይብል እሞ ካብ 9 ክሳብ 9:30 ወይ ከዓ 30 ደቂቕ ዝኣክል መንፈስ ናይ ኣቦኦም ኣብ በኹሪ ወዶም ይመጽእ ኢሎም ስለ ዝሓስቡ ብሓንሳብ ኮይኖም ይጽልዩ ማለት እዩ። ድሕሪ እዚ ከምዚ እንዳበሉ ልዕሊ 11 ዓመት ዝኣክል ክሳብ እዚ ሕጂ እዋን ኣጋጢምዎም ዘሎ ነገር ልዕሊ 11 ዓመት ዝኣክል ብከምዚ መንገዲ ተጓዒዙ ማለት እዩ። እዚ ኩነታት ቅድሚ ምግጣሞም ወይ እዚ ኣቐዲመ ዝነበርኩኹም ኩነታት ቅድሚ ምግጣሞም ግን ቅድሚ ክልተ መዓልቲ ይኸውን ሓደ ካብ ኣባላት እታ ስድራ መርዓ ንኽምርዖ ተዳልዩ ሕፀ ተገይሩሉ ነይሩ። ድሕሪ ወርሒ ክኸውን ከዓኒ መርዓ ቆፂሮም ኣለዉ ማለት እዩ። ስለዚ ኣብዚ ኩነታት ከለዉ እዩ ከዓኒ 11 ኣባላት እዞም ስድራ ኣብ ገዝኦም ብሓደ ሰዓት ብሓደ ግዜ ሞይቶም ተረኺቦም ማለት እዩ። ብኸመይን ንምንታይን ሞይቶም ዝብል ነገር ከዓኒ ኣብታ በኹሪ ወዶም ወይ ከዓ ላሊት ዝተባህለ በኹሪ ወዶም ዝፅሕፋ ዝነበረ ዳያሪ ምስጢሮም ተረኺቡ ማለት እዩ። ኣብቲ ዳያሪ ዝተረኽበ ኣማውታ ወይ ከዓኒ ምስጢር ናይዞም ስድራ ከዓኒ ቫቲፓስያ ዝተባህለ ናይ ኣምልኾ ስርዓት ንኽፍጽሙ ዝተኣዘዘ ትእዛዝ እዮም ረኺቦም። እዚ ዓይነት ኣምልኾ ከዓኒ ልክዕ ከምዚ ትርእይዎ ዘለኹም ገረብ ተንጠልጢልካ ዝምለኽ ዓይነት ኣምልኾ እዩ ማለት እዩ። ስለዚ እዞም ስድራ እዚኦም ከዓኒ ነዚ ዓይነት ኣምልኾ ንኽገብሩ እዮም ተኣዚዞም ማለት እዩ። ስለዚ እዚ ዓይነት ኣምልኾ ንኽገብሩ ከዓኒ ካብ ነዊሕ ፈሊጦሞ ስለ ዝነበሩ ካብ ነዊሕ ይዳለውሉ እዮም ነይሮም። ልክዕ ከምኡ ንኽኾኑ ክሳዶም ገመድ ኣሲሮም ይለማመዱ ነይሮም እዮም። ኩሉ ግዜ ናይ ምሸት ናይ ምሸት ክኸውን ከሎ ኣብ ግዜ ጸሎቶም ኢዶምን እግሮምን ኣሲሮም ይንጥልጠሉ ነይሮም ንኽለማመዱ ማለት እዩ። ድሕሪ እቲ ኣምልኾ ዝፍጽሙሉ መዓልቲ ምስ ኣኸለ ከዓኒ ብሓንሳብ ኮይኖም ተደሪሮም እቲ ንዕኦም ዘድልዮም ወይ ከዓ እቲ ንመንጠልጠሊ ዘድልዮም ገመድ ካብ ደገ ገዚኦም። ካብ ደገ ገዚኦም እንዳኣተዉ ከለዉ ክልተ ኣባላት ናይቲ ስድራ፣ ክልተ ኣዋልድ ኣባላት ናይቲ ስድራ ማለት እዩ፣ CCTV ናይ ጎደና ከም ዝሰኣለን እውን ከም ትሪእዎ ዘለኹም ይረአ ኣሎ ማለት እዩ። ድሕሪ እዚ ብምሉእ ምስ ቀረቡ ከዓ ብምሉኦም ኣባላት ናይቲ ስድራ በቦትኦም ሒዞም፣ ከልቢ ነይርዎም፣ ነቲ ከልቢ እውን ናብ ደገ ኣውፂኦም ማለት እዩ። ብምሉኦም በቦትኦም ሓዙ። እተን ዓባይ ሰበይቲ ግን ከምኡ ሓይሊ ስለ ዘይነበረን ወይ ከዓ ወፂአን ባዕለን ከምኡ ክገብራ ሓይሊ ስለ ዘይነበረን ንዐአን መጀመርያ ኢደን እግረንን ኣሲሮም፣ መጀመርያ ንዐአን ህይወተን ኣሕሊፎመን ማለት እዩ። ድሕሪ እዚ ብምሉኦም እቶም ስድራ፣ እቶም ዝተረፉ 10 ብምሉኦም ኢዶምን እግሮምን ኣሲሮም ክሳዶም ኣብ ገመድ እትዮም ኣብ ሓደ መበረኺ ደው ኢሎም ነቲ ረጊፆሞ ዝነበሩ ወንበር ብምውዳቕ ብምሉኦም ህይወቶም ኣሕለፉ። ነዚ ኩሉ ተግባር ንኽፍጽሙ ዘኽኣሎም ነገር ወይ ምኽንያት ከ እንታይ እዩ እንድሕር ኢልና፣ ከምቲ በልኩም መጀመርያ፣ እቲ በኹሪ ወዶም ብመንፈስ ናይ ኣቦኦም እዩ ዝምራሕ ወይ ከዓኒ እቲ በኹሪ ወዶም ዝበሎም ኣቦኦም ከም ዝበሎም ገይሮም እዮም ዝሓስብዎ ነይሮም ኢለኩም። ስለዚ ከምኡ ስለ ዝኾነ ከዓኒ እቲ በኹሪ ወዶም ኣብ ዳየሪ ዝጽሕፎ ብምሉኡ የተግብርዎ ነይሮም። ስለዚ ከምኡ ስለ ዝኾነ ከዓ እቲ በኹሪ ወዶም ዝጸሓፎ ወይ ከዓ ኣብ ዳየሪ ዝጸሓፎ ነገር ከ እንታይ እዩ እንድሕር ኢልና፣ ብምሉእኹም ነዚ ኣምልኾ እዚ ክትፍጽሙ ከም ዘለኩም፣ እዚ ኣምልኾ ኣብ ትፍጽሙሉ እዋን ከዓኒ ማይ ኣብ ጎንኹም ማይ ተቕርቡ እሞ እስኹም ኣምልኾ እንዳፈጸምኩም ከለኹም ወይ ኣብቲ ገመድ ተኣሲርኩም ከለኹም፣ እቲ ማይ ሕብሩ ክቕይር ምስ ጀመረ ቦፖል ወይ ከዓ ኣቦኦም ማለት እዩ ካብ ሰማይ ክወርድ እዩ። ስለዚ እሱ ካብ ሰማይ ክወርድ ከሎ ከዓኒ ንምሉእኹም ሒዙኩም ክምለስ እዩ ብምባል እዩ ነጊርዎም ማለት እዩ። ከምቲ መጀመርያ ዝበልኩኹም ከዓ ማዕጾ ናይቲ ገዛ ከዓ ክፉት እዩ ነይሩ። ስለምንታይ ከፊቶሞ ዝብል ከዓኒ፣ ቦፖል ክመጽእ ከሎ ካብ ሰማይ ማዕጾ መን ክኸፍቶ እዩ ብምባል ብምሕሳብ፣ ኖርማል ከፊቱ ንክኣቱ እዮም ማዕጾ ከፊቶምሉ ማለት እዩ። ስለዚ እዩ ከዓ እቲ መጀመርያ ዝረኣዮም ጎረቤቶም ማለት እዩ ብዘይ ዝኾነ ሽግር ከፊቱ ዝኣትዎ ናብቲ ገዛ። ኣዝዩ ዝገርምን ዘሕዝንን እዩ። ኣቦኦም ማዕረ ክንደይ ፍቱው ከም ዝነበረ በቲ ገዛውቲ ከማን በቲ ስድራ፣ ብዓቢኡን በቲ ስድራ ኣዝዩ ፍቱው ብምንባሩ፣ ንዕኡ ንክመልሱ ዝገበርዎ ነገር እዩ ማለት እዩ። ደቆም፣ ደቂ ደቆም ብምሉኦም ኣባላት ናይቶም ስድራ ነባሓጎኦም ከምኡውን ገሊኦም ከዓ ነቦኦም ንክመልሱ ዝገበርዎ ነገር እዩ። ክሞቱ ኢሎም ኣይሓሰቡን ንሶም። ግድን ክንምለስ ኢና ወይ ከዓ ሹር ኮይኖም እዮም ከም ዝምለሱ ተኣማሚኖም ነይሮም ማለት እዩ። ንሶም ማዕረ ክንድዚ እዮም ንሓዎም ኣሚኖሞ ነይሮም። ምናልባት ናይቲ ስድራ ፍቕሪ የርእየካ እዩ፣ ግን በቲ ሓደ ወገን ካን ናይ ሰይጣን ስራሕ ምዃኑ እውን ክንርዳእ ንኽእል ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ሰላም።